ምዕራፍ 8። ሌላ ምስ ኣቶ ሮችስተር። ኣቶ ሮችስተር ካብ መገሽኡ ስለ ዝተመልሰ እዩ መስለኒ፣ ንጽባሒቱ ኣብቲ ቀጽሪ ናይቲ ህንጻ ዝነብር ሰራሕተኛ ኩሉ ኣብ ስራሕ ተጸሚዱ ነበረ። ዋላ ሓደ ዘዕልል ወይ ድማ ካብ ናብ ተውዛሕዛሕ ዝብል ሰብ ኣይነበረን። ኣነ ድማ ካብቲ ካብ ዝመጽእ ተዓዚበዮ ዘይፈልጥ ኩነታት ኣዝየ ተገረምኩ። እቶም ሰራሕተኛታት ሎሚ ብፍሉይ ከምኡ ብምግባሮም ንሰብ ርአ ዝሰርሑ ድኹማት ምዃኖም ነዓቅክዎም። ሰብ ነቲ ዝሰርሖ ስራሕን ትካልን እሙን እንተዘይኮይኑ እንጀራ ሓራም እዩ ዝበልዕ ዘሎ። እዞም ሰባት ድማ ናይ ብሓቂ ዝርድኦም እንተኾይኑስ፣ እቲ ኣብ ምድሪ ዘሎ ኣስራሒኦም እኳ እንተዘይረኣዮም፣ እቲ ኩሉ ዘይሕብኦ ናይ ሰማይ ኣቦ ግን ይዕዘቦም እዩ። እቲ ዝወስድዎ ደሞዝ ድማ በረከት ኣይህልዎን። ናይ ኣቶ ሮችስተር ምምጻእ ዝፈለጡ ብዙሓት ነበርቲ ናይቲ ዓዲ እውን ክበጽሑ መጹ። እቲ ኣብቲ ቀጽሪ ዝነበረ ላዕልን ታሕትን ናይ ስራሕን ምምልላስ ናይ ኣጋይሽን ብጣዕሚ ደስ ዘብልን ዘሐጉስን ሃዋሁ ነበሮ። ኩሉ ኩነታት ምዉቕ ዝበለ ስለ ዝነበረ፣ እቲ ጽምዋ ዓብሊልዎ ዝነበረ ዓቢ ህንጻ ናብ ንእሽተይን ዕሙር ዕዳጋ ዘለዋ ምጭውቲ ከተማን ተቐየረ። በቲ ዝነበረ ዕሙር ኩነታት ብዙሕ ዘይተገደሰት ኣደለ ጥራይ እያ ነይራ። ኣደለ ዘይኣመላ ዝን ስለ ዘብዝሐት፣ በቲ ኩነታታ ተገሪመ ክከታተላ ተቐሰብኩ። ድሓር ግና ንምንታይ ከምኡ ኮይና ኢለ ስለ ዝሓርበተኒ ቅርብ ኢለ ሓተትኳ። እቲ ከምኡ ክትከውን ዝገበራ ናፍቖት ዘበገሶ ናይ ቁልዕነትን ቀበጥበጥን ምዃኑ ድሓር በርሃለይ። ከምቲ ድሓር ዘዕለለትኒ ኣቶ ሮችስተር ካብዚ ክብገስ እንከሎ ውህብቶ ክማልኣልኪ ኢልዋ ነይሩ እዩ። ኣደለ ድማ ብዛዕባኡ ክትሓስብ እያ ዝን ትብል ዝነበረት። በቲ ሓሳባት ኣብ ትምህርቲ ምክትታል ክሳብ እትስእን እያ ኮይና ነይራ። ምሸት ኮይኑ ኩሉ እቲ ክበጽሕ ዝመጸ ጋሻ ተፋነወ። ኩላትና ሰራሕተኛታትን ኣደለን ድማ ምስኡ ሻሂ ክንሰቲ ተጋበዝና። እትው ምስ በልኩ በቲ ጸሊም ጸጉሩ፣ ሓርፋፍ መልክዑን እቲ ምስ ፈረሱ ወዲቑ ዝጸንሓንን ዝሓገዝክዎ ሰብኣይን ምንባሩ ኣለለኽዎ። ወይዘሮ ፋየርፋክስ እውን ትማሊ ምሸት ካብ ሄይ ምስ ተመለስኩ ዓምና መጺኡ ኣሎ፣ እንተኾነ ግን ክመጽእ እንከሎ ፈረሱ ወዲቑ ስለ ዝረገጾ እግሩ ተሃስዩ ኣሎ ኢላ የዕሊላትኒ ስለ ዝነበረት ንሱ ምዃኑ ጥርጣረስ ኣሕዲረ ነይረ። ሰላምታ ድሕሪ ምልውዋጥ ኣብታ ሰብ ዘይነበራ ኣብ መንጽሩ ዝነበረት ሳሎን ኮፍ በልኩ። ኣደለ እቲ ክትጽበዮ ዝጸንሐት ህያብ ስለ ዝተቐበለት ተሓጒሳ ኣብ ጥቕኡ ሕግብግብ ክትብል ጸንሓትኒ። ኣነ ኣብቲ ካብ ዝመጽእ ኣትየ ዘይፈልጥ ክፍሊ ዝነበረ ምቹእ ዓቢ ሳሎን ኮፍ ምስ በልኩ፣ ኣደለ ናይ ነገር ቆልዓ፣ "ንመምህረይ ጄንከ ህያብ ተማሊእካላ ዶ?" ብምባል ዘረባ ጀመረት። ንሱ በቲ ናይ ኣደለ ነገር ቆልዓ ተገሪሙ ፍሽኽ ድሕሪ ምባል፣ በቲ ኣጋጣሚ ኣብ መንጎ ክልቴና ዕላል ክጅመር ባብ ኣርሓወ። ኣቶ ሮችስተር ገጹ ናባይ ምልስ ኣቢሉ፣ "ወይዘሮ ጄን፣ ዋላ ሓንቲ ህያብ ሒዘልኪ ብዘይ ምምጸይ ትሕዝለይ ኢኺ ኣይብልን። ኣብዚ ከም ዘለኺ ዝፈለጥክዎ ነገር ስለ ዘይነበረ" ብማለት ምቕልል ኢሉ መለሰለይ። ካብቲ ዘራርብኡ ንኹላቶም ሰራሕተኛታት ገለ ዝወሃብ ሒዙሎም ከም ዝመጸ ክፈልጥ ከኣልኩ። ኣነ እውን መልሲ ክህቦ ስለ ዝነበረኒ፣ ኣነ እሞ ከመይ ኣቢለ ውህብቶ ክጽበ? ጋሻ እንድየ፣ ድሓር ከኣ ናይ ከምዚ ዓይነት ውህብቶ ምልውዋጥ ልምዲ ስለ ዘይብለይ ብዙሕ ኣይጭነቐሉን እየ በልክዎም። ነቲ ዝሃብክዎ መልሲ ጽቡቕ ከም ዝስምዓኒ ንምርግጋጽ ርእሱ ንቕንቕ ኣበለለይ። ንግዜኡ ኩላትና ክንሓስብ ጸጥ ጸጥ በልና። በታ ምሸት እቲኣ ኣደለ ልስሉስ መስተ ኣብዚሓ ስለ ዝነበረት ንሽንቲ ንግዳም ትወጽእ ነበረት። ኣደለ ርሕቕ ከም ዝበለትን ከም ዘይትሰምዖን ምስ ፈለጠ ናባይ ጥምት ኣቢሉ፣ "መምህር ጄን፣ ናብራ ትሮንፊልድ ከመይ ረኺብክዮ? ኣደለ ኣብ ትምህርቲ ንፍዕቲ ከም ዘይኮነት እፈልጥ እየ። ይኹን እምበር ጥራውዝታ ገናጺለ ከም ዝተዓዘብክዎ ጽቡቕ ትምህርያ ከም ዘለኺ ክግንዘብ ክኢለ ኣለኹ" በለኒ። ኣቶ ሮችስተር የቐንየለይ። ናይ ሓደ መምህር ህያብ እምበኣር ነገራዊ ዘይኮነ ካብቲ ተመሃራይን ስድራ ቤቱን ዝረኽቦ ሞጎስ ቀንዲ ዕጋበቱ ክኸውን እንከሎ እዩ። ብፍላይ ተማሃሮኡ ኣብ ትምህርቲ ለውጢ ኣምጺኦም ክርእዮም እንከሎ ዝፈጥረሉ ባህታ መዳርግቲ የብሉን ምስ በልክዎ፣ በቲ ዘራርባይ ሓዳስ መምህር ከም ዘይኮንኩ ተረድአ። "ናብዚ ቅድሚ ምምጻእኪ ኣበይ ትምህሪ ኔርኪ?" ኢሉ ድማ ሓተተኒ። "ን10 ዓመታት ዝኣክል ኣብ ኣሕዳሪ ቤት ትምህርቲ ሎውድ እየ ተማሂረን ሰሪሐን። ካብአን እተን 2 ዓመታት ድማ ከም መምህር ኮይነ ሰሪሐ።" "ኣሃ፣ ፈሊጠዮ ኣለኹ። እቲ እኳ ብሓገዝ ዝመሓደር ናይ ድኻታት ቤት ትምህርቲ" ድሕሪ ምባል፣ "ብኸመይ ደኣ ክሳብ ክንድኡ ዝኣክል ግዜ ኣብኡ ጸኒሕኪ? ወለድኺኸ?" ብምባል ኣከታቲሉ ሓተተኒ። ኣነ በቲ ዘሕለፍክዎ ሕማቕ ህይወት ከምዚ ዓይነት ሕቶ ኣጥቢቑ ዝሓተኒ ሰብ ኣይፈቱን እየ። ይኹን እምበር ዘይከውን ኮይኑኒ ነቲ ዕላል ብምንታይ ክጅምሮ ክሓስብ ንግዜኡ ዝን ድሕሪ ምባል፣ ወለደይ ክልቲኦም ብህጻነይ እንከለኹ እዮም ሞይቶም በልክዎም። ኣስፊሐ ክነግሮ ኢለ እናሓሰብኩ ግና፣ ኣዝማድኪ ወይ መቕርብኪኸ? ብምባል ካልእ ሕቶ ኣቕረበለይ። ብሓጻር መልሲ ዝፈልጦም ኣዝማድ የብለይን በልክዎ። ናብዚ ደኣ ብኸመይ መጺእኪ? ብምባል ሕቶ ብሕቶ ገበረኒ። እዚኣ ናይ መጠረሻ ሕቶን መልስን ክትኮነለይ ድማ ተመነኹ። ኣብ ጋዜጣ ምልክታ ኣንቢበ፣ በቲ ኣድራሻ ናብ ወይዘሮ ፋየርፋክስ ምላሽ ምስ ሃብኩ ቆጺራትኒ በልክዎ። ብጣዕሚ ጽቡቕ እምበኣር፣ ንኣደለ ጓለይ ንፍዕቲ መምህር፣ ንዓይ ድማ ኢሉ ኣንጠልጢሉ ብምግዳፍ ኣተኩር ኣቢሉ ጠመተኒ። እተን ካልኦት ሰራሕተኛታት ብዙሕ ስለ ዘይተገደሰለን፣ ኩለን በብሓንቲ ምሉቕ ኢለን ወጺኤን ነበራ። ኣነ ግና ምሳይ እናተዛረበ ገዲፈዮ ክወጽእ ካብ ስነ ስርዓት ወጻኢ ኮይኑ ስለ ዝተሰማዓኒ ተጸመምኩ። ኣብቲ ገፊሕ ሳሎን ድማ በይነይ ምስኡ ተረፍኩ። ኣቶ ሮችስተር ዘረብኡ ብምቕጻል፣ ሓንቲ ነገር ክነግረኪ፣ ንወይዘሮ ፋየርፋክስ ብዙሕ ኣይትእመንያ፣ ከምኡ ድማ ብዙሕ ኣይትቕረብያ። ንሳ ሓንቲ ሰይጣን ጠንቋሊት እያ። ትማሊ ክመጽእ እንከለኹ ክወድቕ ዝገበረኒ ናታ ሰይጣናዊ ሓይሊ እዩ በለኒ። በቲ ጸልኦን ዘይተጸበኹን ቃላት ብሓንሳብ ፍርሒ ወረር በለኒ። ናይ ጥንቆላን ሰይጣንን ቃላት ምስቲ ኣብ ቤት ትምህርቲ እንከለኹ ዝተማሃርክዎ ትምህርቲ ክርስትና ኣዛሚደ ነቲ ህንጻ ክጸልኦ ጀመርኩ። ሮችስተር ዘረብኡ ብምቕጻል ከም ሓውሲ ታህዲድ ግብር ኣቢሉ፣ ሰሚዕክኒ ዶ? በለኒ። እወ ኢለ መለስኩሉ። ናብ ምሕዳር ቤት ትምህርቲ ሎውድ ክትኣትዊ እንከለኺ ጓል ክንደይ ዓመት ነይርኪ? ጓል 10 ዓመት፣ ኣሕጽር ኣቢለ መለስኩሉ። ኣብኡ 10 ዓመት ጸኒሕኪ፣ ኩሉ ኩሉ 20 ዓመት ዕድመ መሊእኪ ማለት እዩ። እወ፣ ደጊመ ኣሕጺረ መለስኩሉ። ደስ ከም ዘይበለኒ ምእንቲ ከይፈልጥ ግና ኣዝየ ተጠንቀቕኩ። ንሱ ብቐሊሉ ክገድፈኒ ስለ ዘይደለየ ሕቶኡ ብምቕጻል፣ ኣብቲ ቤት ትምህርቲ ብዘይካ ኣካዳሚያዊ ናይ ሙዚቃ መሳርሒታት እንታይ ተማሂርኪ? ፒያኖ ምጽዋት ትኽእሊ ዲኺ? ሓተተኒ። ካብቲ ምሉእ ምሸት ዝሓተተኒ እዛ ፒያኖ እትብል ጥራያ ደስ ኢላትኒ። ፒያኖ ምጽዋት ኣዝየ ዝፈቱ። ብዙሕ ግዜ ብማዕዶ ተሸፊና ይሪኣ እኳ እንተነበርኩ፣ ንወይዘሮ ፋየርፋክስ ከይሓታ ስለ ዝተሰከፍኩ ስቕ እየ ዝብል ነይረ። ብዙሕ ምልከት ፒያኖ የብለይን፣ ቁሩብ ግን እፈታትን እየ በልክዎ። በሊ እስከ ኣብቲ እናሃትልኪ ፈትንያ ስለ ዝበለኒ፣ ብልበይ ሓጎስ እናተሰማዓኒ ከይደ ክጠዋውቕ ጀመርኩ። ሓንቲ ትምስጠኒ ዜማ ምስ ተጻወትኩ፣ ተመሊሰ ናብቲ ዝነበርክዎ ብምምጻእ ኮፍ በልኩ። ጽቡቕ ትጻወቲ እምበር፣ ኣዚኺ ንፍዕቲ ብምባል ኣድነቐኒ። ቀጺሉ ኸኣ፣ ቅብኣ እውን ከም እትፈታተኒ ኣደለ ነጊራትኒ እያ። እስከ ስእልታትኪ ኣርእይኒ በለኒ። ኩሉ ጠራኒፈ ብምምጻእ በብሓደ ኣርኣኽዎ። ክልተ መሪጹ ንዕኡ ብምትራፍ ኩሉ መለሰለይ። ብድሕሪኡ ሰዓት ርእይ ኣቢሉ ርእሱ ብምንቕናቕ፣ ግዜ ኸይዱ። በሊ ኺዲ ናብ መደቀስኺ። ኣደለ እውን ደቂሳ እንተ ደኣ ኮይና ርኣያ በለኒ። ኣዘራርብኡ ሃንደበትን ቅልጡፍን ኮይኑ፣ ከምዚ ኣነ ደልየ ዘምሰኹሉ ኮይኑ ክሳዕ ዝስምዓኒ ገበረኒ። ትኽ ኢለ ናብ ወይዘሮ ፋየርፋክስ ብምኻድ፣ እቲ ብቐዳማይ ስግንጢር እዩ ክትብሊ ዝነገርክኒ ሓቂ እዩ። ሃንደበት እንድዩ ተቐያይሩኒ በልክዋ። እወ፣ ብፍላይ ንሓድሽ ሰብ ከምኡ እዩ። ምስ ለመድክዮ ግን ብዙሕ ሕማቕ ሰብ ኣይኮነን። እዚ ከምኡ ዝገብሮ ዘሎ ድማ ብዙሕ ናይ ስድራ ጸገም ስለ ዘለዎ እዩ። እቲ ንሱ ዝፈጠረሉ ዘይምቕሳን ዘምጽኦ ጭንቀት ኣእምሮ እዩ ከምኡ ዝገብሮ። ብዙሕ ኣይተቕልብሉ። ምሽ ብቐዳማይ ደኣ ስድራ የብሉን ኢልክኒ? ኢለ ሓተትክዋ። እወ ኢለኪ፣ ኣቦኡን ኣዲኡን ካብ ዝሞቱ ነዊሕ እዋን ኣቑጺሮም እዮም። እቲ እንኮ ከም ሓሙስ ሓዉ ድማ ቅድሚ 9 ዓመት ብድንገት ስለ ዝሞተ ሓዊ ይኹን ሓብቲ የብሉን። ሮችስተር ብሰንኪ ጸገም ምሕደራ ኣቦኦም ምስ ሓዉ ብዙሕ ይቃደዉ ኣይነበሩን። እቶም ኣብኡ ብዙሕ ናይ ገንዘብ ፍቕሪ ዝነበሮም ሰብኣይ ኮይኖም፣ ኩሉ እቲ ንብረት ገንዘብን ብሒቶም እዮም ሒዞሞ ነይሮም። ደሓር ግን እቶም ወላዲ ምስ ሞቱ በዚ ምኽንያት ተባኢሶም መስለኒ፣ ኣቶ ሮችስተር ካብዚ ዓዲ ኣርሒቑ ተሰዲዱ። ንትሮንፊልድ ድማ እቲ ዓቢ ሓዉ እዩ መስሪትዎ። ደሓር ግን እቲ ሓዉ ሞይቱ። እቲ ሓዉ ድማ ወራሲ ስለ ዘይነበሮ ኣቶ ሮችስተር ንብምሉእ እዚ ህንጻ ባዕሉ ተቖጻጺርዎ። ኣብዚ ምንባር ደስ ስለ ዘይበሎ ግና እናተመላለሰ እዩ ዘመሓድሮ። ንምንታይ ግን ኣብዚ ምንባር ዘይፈትዎ? ኢለ ደጊመ ምስ ሓተትክዋ፣ ካብዚ ንላዕሊ ክትነግረኒ ግዲ ዘይደለየት ኮይና ከይመለሰትለይ ስቕ በለት። ኣነ እውን ኩነታታ ስለ ዝተረድኣኒ ደጊመ ኣይሓተትክዋን። ሓደ ምሸት ድሕሪ ድራር ኣቶ ሮችስተር ከዘራርበኒ ስለ ዝደለየ ብወይዘሮ ፋየርፋክስ ገይሩ ኣጸውዓኒ። ኣብኡ ድማ ካብቲ ንሱ ኮፍ ኢሉሉ ዝነበረ ርሕቕ ኢለን ኣደለን ወይዘሮ ፋየርፋክስን ብዛዕባ እቲ ዝተዋህበን ውህብቶ ኣመልኪተን የዕልላ ነበራ። ናብኡ ገጸይ ክመጽእ ብኢዱ ስለ ዘመልከተለይ ኣብቲ ኣብ ጥቕኡ ዝነበረ ኮፍ መበሊ ኮፍ በልኩ። ሓዊ ይስሕን ስለ ዝነበረ ናብቲ ሓዊ ገጸይ ቅረቢ ስለ ዝበለኒ ኮፍ መበለይ ስሒበ ቀረብኩ። ምስ ቀረብኩ ድማ ቀስ ኢሉ፣ "ምስዛ ሰበይትን እዛ ቆልዓን ምዕላል ስለ ዘሰልከየኒ ምሳኺ ከዕልል ኢለ እየ ጸዊዐኪ ዘለኹ" በለኒ። ገጹ ሓንሳብ ሰሪቐ እንተተዓዘብኩዎ ክለምዶ ግዲ ጀሚረ ኮይነ፣ እቲ ትርኢቱ ካብቲ ዝቐነየ ፍኹስ ዝበለ ይመስል ነበረ። ኣብ መንጽሩ እኳ እንተነበርኩ ድንን ኢለ እሰምዖ ነይረ። ድሓር ግና ክልቴና ንመጀመርያ ግዜ ዓይኒ ንዓይኒ ብምርኣይ ተጋጨና። ፍሽኽ ኢሉ ኸኣ፣ "ንስኺ ጽብቕቲ ኢኺ፣ ኣነኸ መልክዐይ ጽቡቕ ዶ?" ብምባል ሓተተኒ። ንኽሓስብ ንግዜኡ ስቕ ድሕሪ ምባል ብኻልእ ከይጥምተኒ ሰጋእኩ። ካብ ሕጂ ተስፋ ከቑርጾ ስለ ዝደለኹ ድማ ርግእ ኢለ፣ "መልክዕካ ብዙሕ ጽቡቕ ኣይኮነን" በልክዎ። መልሰይ ገሪምዎ፣ "እዋእ!" ብምባል፣ "መልስኺ ትኽክል ክኸውን ይኽእል እዩ፣ ይኹን እምበር ከምኡ ምባልኪ ከይገረመኒ ኣይተረፈን።" ተቐይሙኒ ከይከውን ኢለ ድማ ድንን ኢለ፣ "ከምኡ ክብለካ እንከለኹ ግን ኣነ ካብቲ ወዲ ሰብ መልክዑ ኣይኮነን ብዙሕ ኣገዳሲ ዝብል ርድኢት ተበጊሰ እየ። ውሽጣዊ ጽባቐ ደኣ እምበር ግዳማዊ ጽባቐ ብዙሕ ረብሓ የብሉን" በልክዎ። ንሱ በቲ ዝሃብክዎ መልሲ ድሮ ተቐይሙኒ ስለ ዝነበረ፣ "ንዓይ ግን ሕቖይ ብኻራ ከም ዝወጋእክኒ ኮይኑ ይስማዓኒ ዘሎ" ብምባል ቀጸለለይ። "መልክዐይ ኣበይ እዩ እቲ ክፉእ?" ኢሉ ድማ ደጊሙ ሓተተኒ። እዛ ጉዳይ ናበይ ገጻ እያ ትኸይድ ዘላ ኢለ ብምሕሳብ፣ "ኣቶ ሮችስተር ኣይትሓዘለይ፣ ብመልክዕኻ ይነቕፈካ ኣይኮንኩን ዘለኹ" በልክዎ። ብቐሊሉ ክገድፈኒ ስለ ዘይደለየ ግና፣ "በሊ እስከ ርእሰይ ጽቡቕ ጌርኪ ረእይዮ፣ በሊሕን መስተውዓልን ዶ ይመስል?" ብምባል መልሲ ክህቦ ትኩር ኢሉ ጠመተኒ። እንታይ ክደግም ብማለት ኣሕጽር ኣቢለ፣ "እወ ትመስል" በልክዎ። ድሓር ግና ከምኡ ብምባለይ ደስ ግዲ ኢልዎ፣ "ርኢኺ ወይዘሪት ጀይን፣ ኣነ ብንእሽቶ እንከለኹ ብጣዕሚ ጽቡቕ እየ ነይረ። ሕጂ ግን ህይወት እዛ ዓለም ኣዝዩ ስለ ዝመረረኒ እየ ገጸይ ብቆርበት ዝተሰርሐት ኩዕሶ መሲለ ዘለኹ። እዛ ዓለም እዚኣ ብዙሕ ጽቡቕ ኣይረኸብኩላን" ብምባል ብዙሕ ተዛረበ። ካብቲ ዘራርብኡ ከም ዝተዓዘብክዎ ብዙሕ መስተ ሰትዩ ኣሎ ዝብል ጥርጣረ ሓደረኒ። "ብዙሕ ተዛሪበ መስለኒ፣ ከነዕልል ስለ ዝደለኹ እየ። ሕጂ ድማ ንስኺ ግደኺ የዕልልኒ" በለኒ። ካብ ጸጉሪ ርእሰይ ክሳብ ጽፍሪ እግረይ እናጠመተ። ኩሉ ነገራቱ ገሪሙኒ፣ ዋላ ሓንቲ ከይመለስኩሉ ሓፊረ ፍሽኽ ጥራይ ኢለ ስቕ በልኩ። ንሱ ግና ቁሩብ ጽንሕ ኢሉ፣ "ኣነ ንዓኺ ብዳርጋ 20 ዓመት ስለ ዝዓብየኪ፣ ብዙሕ ናይ ህይወት ላዕልን ታሕትን እውን ስለ ዝረኣኹ፣ እንተመራሕኩኽን ኣዘዝኩኽን የምሕረለይ እዩ" በለኒ። ኣነ ግን ነቲ ኣዘራርብኡ ስለ ዘይተቐበልክዎ ድንን ብምባል ብዙሕ ከም ዘይተዋጽኣኒ ስለ ዝተረዳእኩ፣ "ኖ፣ ካባይ ብዕድመ ስለ ዝዓበኻን ብዙሕ ተመክሮ እውን ስለ ዘለካ ከም ድላይካ ትእዝዘኒ ማለት ኣይኮነን። ተመክሮኻን ዕድመኻን ንጽቡቕ ምስ እትጥቀመሉ ጥራይ እየ ኣነ ክሰምዓካን ከኽብረካን ዝኽእል" ብምባል ትርር ኢለ መለስኩሉ። እቲ ኣመላልሳይ ከምቲ ዝተጸበዮ ስለ ዘይኮነሉ ካብቲ ዝጀመሮ ታህዲድ ውጽእ ኢሉ፣ "ኣነ እውን እኮ ሕማቕ ክገብረኪ ኢለ ኣይሓስብን እየ። ይኹን እምበር ብዝኾነ ትእዛዛተይ ተኽብሪ ዲኺ እየ ዝብለኪ ዘለኹ።" ብልበይ ድማ ናይ ብሓቂ ስግንጢር በልኩ። ትእዛዛተይ ተኽብሪ ዲኺ ዝብለንስ 130 ፓውንድ ጥራይ ንወርሒ ከም ዝኸፍለኒ ይርድኦ ድዩ በልኩ። ካብ ምንቅስቓስ ናይ ከናፍረይ ገለ ይብል ከም ዘለኹ ስለ ዘስተብሃለ፣ "ደሞዝ ይኸፍለኪ ኣለኹ መስለኒ። ትእዛዛተይ ኣይተኽብርን ኢኺ ማለት እዩ?" በለኒ ዓይኑ ፍጥጥ ኣቢሉ። "ደሞዝ ትኸፍለኒ ስለ ዘለኻ እሞ ንኣደለ ይምህር ኣለኹ። ዳሕራይ ከኣ ደሞዝ ስለ ዝተኸፍለኒ ዘለኻ ኣይኮንኩን ዝእዘዘካ። እንታይ ደኣ ኣተሓሕዛኻን ኣብ ልዕለይ ዘለካ ኣረዳድኣን እዩ ከኽብረካን ከየኽብረካን ዝድርኸኒ።" ክፍትነኒ ኢሉ ግዲ ኮይኑ ሓለው እዩ ዘብለኒ ነይሩ። "ብጣዕሚ ሓያል፣ ቅንዕትን ከምኡ ድማ ጽንዕትን ኢኺ። ብዙሓት ደቂ ኣንስትዮ ከምዚ ናትኪ ትርር ዝበለ ኣቃውማ የብለንን። ሕጂ ግና ብዙሕ ረቢሸኪ መስለኒ" በለኒ። ኣነ ድማ ብልበይ፣ "እምበኣር ሓንጎለይ ክምርምረኒ ደልዩ ብዙሕ ከዛርበኒ ዘምሰየ" በልኩ። ናብ ካልእ ዕላሉ ብምቕጻል፣ "እዚ ክትብልዮ ዝጸናሕኪ ኩሉ ትኽክል እዩ። ኣነ ኣብ ህይወተይ ብዙሕ ጌጋታት ፈጺመ ክኸውን ይኽእል እየ። ጉብዝና ጅምር ከብል ከለኹ ኣትሒዘ ብጌጋ መገዲ ክኸይድ ጀሚረ። ገና ሕጂ እውን ነቲ ቅኑዕ መገዲ ክረኽቦ ኣይከኣልኩን ዘለኹ። ከም ሰብ ብዙሕ ርጉም ወይ ድማ ክፉእ ጠባይ ዘለዎ ኣይኮንኩን። ከምዚ ዓይነት መገዲ ንክኽተል ዝደረኸኒ ድሓር ዝተፈጥረ ሃንደበታዊ ኩነታት እዩ። ክትፈልጢ ከምዚ ነዊሕ ዕላል ምስ ዋላ ሓንቲ ከዳሚት ኣዕሊለ ኣይፈልጥን። ንስኺ ግን ፍልይ ዝበልኪ ዓይነት ሰብ ከም ዝኾንኪ ስለ ዝተረዳእኩ እየ ዘዕልለኪ ዘለኹ። እዘን ኣብዚ ዘለዋ ኩለን ምስጢር ምዕቃብ ዝበሃል ነገር ኣይፈልጣን እየን። ሓንቲ ነገር ትነግረን ግዜ ከይወሰደት እያ ናብ ኩለን በጺሓ ተመሊሳ ናባኻ ትመጽእ" በለኒ። ኣነ ድማ ቁሩብ ፍኹስ ስለ ዝበለኒ፣ "የቐንየለይ፣ ብጽቡቕ ስለ ዝተረዳእካኒ" በልክዎ ኣሕጽር ኣቢለ። ዕላሉ ብምቕጻል፣ "ርኢኺ ጄን?" ኢሉ ቁሩብ ዝን ድሕሪ ምባል፣ "ኣነ ሞራል ዘይብለይ ሰብ እየ ነይረ። ሕጂ ግና ምሳኺ ዕላል ምስ ጀመርኩ ናብ ንቡር ክምለስ ጀሚረ ኣለኹ" በለኒ። "እቲ ዝበለጸ መድሃኒት እኮ እቲ ዝሓለፈ ምርሳዕ እዩ" በልክዎ ድማ። "ኖ፣ ንዓይ ምርስዑ ኣይኮነን ጸጊሙኒ ዘሎ። እቲ ምቕያሩ እዩ ኣብዩኒ ዘሎ። ደሓር እኳ ይጠዓስ እንተኾንኩ፣ እቲ ዝገብሮ ሕማቕ ነገራት ኣዝዩ ባህታ ዝፈጥረለይ ነይሩ። ንስኺ ንእሽተይ ስለ ዝኾንኪ ብዙሕ ናይ ህይወት ሕማቕን ጽቡቕን ኣይትፈልጥን ኢኺ። ብዝኾነ ግን ነዚ ዘለኒ ሕማቕ ጠባይ ከመሓይሽ ዝከኣለኒ ዘበለ ክገብር እየ" ኢሉ ዘረብኡ ምስ ወደአ፣ ዘረባታት በዚሑኒ ክኸይድ ትንስእ በልኩ። ምእንቲ ክገድፈኒ ኢለ ድማ ንኣደለ ደቂሳ እንተኾነት ክሪኣ በልክዎ። ንሱ ግና ገና ክጸንሕ ይደልየኒ ስለ ዝነበረ፣ "ብዙሕ ኣይትሰከፊ፣ ንዓይ ድማ ኣይትፍርህኒ። እዚ ኩሉ ኣነ ከዕልለኪ፣ ንስኺ ግን ሓንቲ ቃል እኳ ኣየስተንፈስክን። ዕላለይ ብዙሕ ባህ ኣይበለክን ድዩ?" ናይ ዘረባ ቦምባታታ ኣዝነበለይ። ከይመለስኩሉ ዝን ስለ ዝበልኩ፣ "እዚ ናትኪ ብዙሕ ስቕ ምባል ናይ ለውጢ ኣተዓባብያኺ ዘምጽኦ ጸገም ስለ ዝኾነ፣ ቀስ እናበልኪ እውን ስለ ትለምድኒ፣ ብዕላለይን ኣዘራርባይን ክትጻወትን ክትስሕቕን ክትጅምሪ ኢኺ። ሕጂ ግና ልክዕ ከምዛ ኣብ ጋቢና ተዓጽያ መውጽኢ ዝሰኣነት ርግቢት ቀባሕባሕ ኢኺ ትብሊ ዘለኺ። ካብ ጋቢና ምውጻእ ምስ ጀመርኪ ግን ብናጽነት ንላዕሊ ገጽኪ ኣዚኺ ክትበሪ ክትጅምሪ ኢኺ" ኢሉ ዘረብኡ ወደአ። መሊሱ ከይውስኽ ቅልጥፍ ኢለ፣ "ብሩኽ ለይቲ" ኢለዮ ካብቲ ክፍሊ ወጻኹ።